ብስም ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። መዓልታዊ ንባባት ጾመ ልደት፣ 17 ታሕሳስ 2025። መልእኽቲ ጳውሎስ ናብ ሰብ ኤፌሶን ምዕራፍ 6 ካብ ፍቕዲ 10 ክሳዕ ፍጻሜ። ብዝተረፈስ ኣሕዋተየ፣ ብጐይታን ብጽንዓት ሓይሉን በርትዑ። ንፍሕሶ ሰይጣን ተቋዊምኩም ምእንቲ ክትክእሉ፣ ኣጽዋር ኣምላኽ ብምልኡ ልበሱ። ከመይ ቅልስና ምስ ሕልቅነትን ስልጣናትን፣ ምስቶም ንዘበን ጸልማት ዘመሓድሩ ገዛእቲ ዓለምን፣ ምስቶም ክፉኣት መናፍስትን ኣብ ሰማያት ዘለዉ እዩ እምበር፣ ምስ ሰብ ኣይኮነን። እምበኣር በታ ክፍእቲ መዓልቲ ተቋዊምኩም ምእንቲ ክትክእሉ፣ ኩሉ ስዒርኩም ከኣ ደው ክትብሉስ፣ ምሉእ ኣጽዋር ኣምላኽ ልበሱ። ደጊም ሕቖኹም ብሓቂ ተዓጢቕኩም፣ ድርዒ ጽድቂ እውን ተኸዲንኩም ቁሙ። ነቲ ናይ ወንጌል ሰላም ምድላዉ ኣብ ኣእጋርኩም ከም ኣሳእን ኣእቲኹም ደው በሉ። ምስናይ እዚ ኩሉ ነቲ ናይ ክፉእ ርሱን መንትግ ዘበለ ከተጥፍእሉ እትኽእሉ ዋልታ እምነት ኣልዕሉ። ናይ ምድሓን ቁራዕ ርእሲ ኣእትዉ፣ ናይ መንፈስ ሰይፊ እውን ማለት ቃል ኣምላኽ ሓዙ። ብኹሉ ጸሎትን ልማኖን ኩሉ ሳዕ ብመንፈስ እናጸለኹም እሞ ምስናይ እዚ ኩሉ እውን እናተጸመምኩም ስለ ኩሎም ቅዱሳን ብጸሎት ንቕሑ። ምእንታይ እውን ኣፈይ ምስ ከፈትኩስ ነቲ ምስጢር ወንጌል ብትብዓት ክነግር ቃል ክወሃበኒ፣ ብዛዕባኡ ብመቑሕ እተኣሰርኩ ልኡኽ እየ እሞ፣ ከም ዝግብኣኒ ኮይነ ንምዝራብ ብእኡ ክተብዕ ጸልዩለይ። ሕጂ ኸኣ ከመይ ከም ዘለኹ፣ እንታይ እገብር ከም ዘለኹን ምእንቲ ክትፈልጡ፣ እቲ ፍቁር ሓወይ ብጐይታ ኸኣ እሙን ኣገልጋሊ ዝኾነ ቲኪቆስ ንኹሉ ከፍልጠኩም እዩ። ናባኻትኩም ዝሰደድክዎ እውን ብዛዕባና ኩሉ ፈሊጥኩም ልብኹም ምእንቲ ክጸናናዕ ኢለ እየ። ሰላምን ፍቕርን ምስ እምነት ካብ እግዚኣብሔር ኣቦናን ካብ ጐይታና ኢየሱስ ክርስቶስን ንኣሕዋት ይኹን። ነቶም ንጐይታና ኢየሱስ ክርስቶስ ብዘይመውት ፍቕሪ ዘፍቅሩ ኩሎም ጸጋ ይኹን። ኣሜን። ካብ ማህፀን ካብ ጸቢብ ቦታ ንርስተይ ምስ ኣግፋሕካለይ፣ ክፈልጣ ንሓዳስ ዓለም ንስኻ ኮይንካ እስትንፋሰይ። ሰላመይ በዚሑ ሎሚ ምንባረይ ምስ ተረዳእኹ፣ ልሳነይ መዝሙር ምስጋና ኣፈይ እልልታ መሊኡ። ቀዳማይ መልእኽቲ ጴጥሮስ ምዕራፍ 3 ካብ 10 ክሳብ 15። ኣዒንቲ እግዚኣብሄርሲ ናብ ጻድቃን እየን ዝርእያ፣ ኣእዛኑ እውን ናብ ጸሎቶም እየን። ገጽ እግዚኣብሄር ግና ነቶም ገበርቲ እከይ ይጻረሮም እዩ እሞ፣ እቲ ህይወት ክፈቱ፣ ጽቡቓት መዓልታት ከኣ ክርኢ ዝደሊ፣ ልሳኑ ካብ ክፉእ፣ ከናፍሩ እውን ተንኮል ከይዛረባ ይኸልክል። ካብ እከይ ይዝበል፣ ሰናይ ከኣ ይግበር፣ ንሰላም ይድለያ፣ ይስዓባ እውን። ስለ እቲ ሰናይ እንተ ጸዓትኩምከ መን እዩ እከይ ዝገብረኩም? ስለ ጽድቂ እኳ ድማ ሓሳረ መከራ እንተ ጸገብኩም ብፁዓን ኢኹም። ካብ ፍርሃቶም ኣይትፍርሑ፣ ኣይትሰንብዱ እውን። ንክርስቶስ ብልብኹም ከም ጐይታ ቀድስዎ። ብዛዕባ እታ ኣባኻትኩም ዘላ ተስፋ ንዝሓተኩም ዘበለ ምላሽ ምሃብ ምእንቲ ክትክእሉ፣ ኩሉ ሳዕ ድልዋት ኩኑ። ግናኸ ብለውሃትን ብኽብርን ግበርዎ። ግብሪ ሃዋርያት ምዕራፍ 16 ካብ ፍቕዲ 16 ክሳብ 25። ናብቲ ጸሎት ዝግበረሉ ክንከይድ ከለና፣ መንፈስ ጥንቆላ ዘለዋ ንጎይተታ ኸኣ በቲ ጥንቆላኣ ብዙሕ እተርብሖም ዝነበረት ግዝእቲ ተጓነፈትና። ንሳ ኸኣ ደድሕሪ ጳውሎስን ደድሕሬናን እናሰዓበት፣ "እዞም ሰባት እዚኦም ኣገልገልቲ ልዑል ኣምላኽ እዮም፣ መገዲ ምድሓን ከኣ ይምህሩ ኣለዉ" እናበለት ዓው ኢላ ትዛረብ ነበረት። ነዚ ነገር እዚ እውን ብዙሕ መዓልቲ ደጋገመቶ። ጳውሎስ ድማ ጉህዩ ግልጽ ኢሉ ነቲ መንፈስ፣ "ካብኣ ክትወጽእ ብስም የሱስ እእዝዘካ ኣለኹ" በሎ። በታ ግዜ እቲኣ እውን ወጸ። ጎይተታ ድማ ተስፋ ረብሐኦም ከም ዘባተኸ ምስ ረኣዩ፣ ንጳውሎስን ሲላስን ሓዝዎም። ናብቶም ሹማት ከኣ ናብ ዕዳጋ ሰሓብዎም እሞ፣ "እዞም ሰባት እዚኣቶም ኣይሁድ እዮም፣ ንኸተማና ኸኣ የናዕብዋ ኣለዉ። ንሕና ሮማውያን ክንቅበሎን ክንገብሮን ዘይተፈቕደልና ስርዓት እውን ይሰብኩ ኣለዉ" ኢሎም ናብቶም ሓላቑ ኣምጽእዎም። እቲ እኩብ ህዝቢ ኸኣ ተለዓሎም። እቶም ሓላቑ ድማ ክዳውንቶም ገፊፎም ብሽመል ክዘብጥዎም ኣዘዙ። ብዙሕ ምስ ዘበጥዎም ከኣ ናብ ቤት ማእሰርቲ ኣእተውዎም። ነቲ ሓላዊ እሱራት ድማ ኣጽኒዑ ክሕልዎም ኣዘዝዎ። ንሱ እዚ ትእዛዝ እዚ ምስ ተቐበለ ኸኣ ናብቲ ውሽጢ ቤት ማእሰርቲ ኣእተዎም። ኣእጋሮም ከኣ ኣብ ጉንዲ ኣጽኒዑ ኣሰረ። ፍርቂ ለይቲ ምስ ኮነ ድማ ጳውሎስን ሲላስን ንኣምላኽ እናለመኑ ብዜማ የመስግኑ ነበሩ። እቶም እሱራት ከኣ ይሰምዕዎም ነበሩ። ስሕበት ፍቕርኻ ሓያል እዩ፣ እንሆ የስተማቕሮ። ገስጊሰ ተንሲአ ኣለኹ፣ ንቕዱስ ስምካ ከኽብሮ። ቃልካ ምግቢ ነፍሰይ ኮይኑ፣ ብበረከት ተኸቢበ። ከመይ ኢለ ኻሊእ ክመርጽ፣ ውህብቶ ጸጋ ጥዒመ። ወንጌል ማቴዎስ ምዕራፍ 15 ካብ ፍቕዲ 21 ክሳብ 29። የሱስ ካብኡ ነቒሉ ናብ ወሰን ምድሪ ጢሮስን ሲዶናን ከደ። እንሆ ድማ ከነኣናዊት ሰበይቲ ካብ ወሰን እቲ ምድሪ መጸት። እናጨረሐት ድማ፣ "ጎይታይ ወዲ ዳዊት፣ ንጓለይ ጋኔን ብኽፉእ ሒዝዋ ኣሎ እሞ መሓረኒ" በለት። ንሱ ግና ሓንቲ ቃል እኳ ኣይመለሰላን። ደቂ መዛሙርቱ ኸኣ ቀሪቦም፣ "ደድሕሬና ትጠርዕ ኣላ እሞ ኣፋንዋ" ኢሎም ለመንዎ። ንሱ ግና፣ "ብዘይ ናብተን ጥፉኣት ኣባጊዕ ቤት እስራኤል ኣይተለኣኩን" ኢሉ መለሰ። ንሳ ግና፣ "ጎይታይ ርድኣኒ" እናበለት መጺኣ ሰገደትሉ። ንሱ ኸኣ መለሰ፣ "እንጌራ ውሉድ ኣልዒልካ ንኣኽላባት ምሃብ ኣይግባእን እዩ" በላ። ንሳ ኸኣ፣ "እወ ጎይታይ፣ ኣኽላባት እውን እምበር ካብ መኣዲ ጎይተቶም ዝወደቐ ርፍራፍ ይበልዑ እዮም" በለቶ። ሽዑ ኢየሱስ፣ "ኣቲ ሰበይቲ፣ እምነትኪ ዓቢ እዩ፣ ከምቲ ዝደለኽዮ ይኹነልኪ" ኢሉ መለሰላ። ሽዑ ኢየሱስ፣ "ኣቲ ሰበይቲ፣ እምነትኪ ዓባይ እያ፣ ከም ዝደለኽዮ ይኹነልኪ" ኢሉ መለሰላ። ሽዑ ኢየሱስ፣ "ኣቲ ሰበይቲ፣ እምነትኪ ዓባይ እያ፣ ከም ዝደለኽዮ ይኹነልኪ" ኢሉ መለሰላ። በታ ሰዓት እቲኣ ኸኣ ጓላ ሓወየት። ስሕበት ፍቕርኻ ሓያል እዩ፣ እንሆ የስተማቕሮ። ገስጊሰ ተንሲአ ኣለኹ፣ ንቕዱስ ስምካ ከኽብሮ። ቃልካ ምግቢ ነፍሰይ ኮይኑ፣ ብበረከት ተኸቢበ። ከመይ ኢለ ኻሊእ ክመርጽ፣ ውህብቶ ጸጋ ኦ ኣምላኽ ኣባና ሕደር። ንበደልና ይቕሬታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግህዱን ዝኾነ ሓጢኣትና፣ ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጎይታ፣ ይቕረ በለልና። ኦ ጎይታ፣ ከም ምሕረትካ ደኣ እምበር ከም ተግባርና ኣይኹን። ኦ እግዚኣብሔር ኣምላኽ ሓይልታት፣ ቅድሚ ኩሉ እዋን ዝነበርካ፣ ንዘለኣለም እውን ህልው ዝኾንካ፣ ጸሓይ ብመዓልቲ ከብርህ፣ ጸልማት ከኣ ንዕረፍቲ ደቂ ሰባት ዝፈጠርካ፣ ኦ ንጉስ ዘለኣለም፣ ነዛ ለይቲ እዚኣ ብሰላም ኣሕዲርካ፣ ናብዛ መጀመርታ መዓልቲ ስለ ዘእተኻና ነመስግነካ ኣሎና። ኦ ንጉስናን ንጉስ ዘለኣለምን፣ ብርሃን ገጽካ ክትንጸብረቐልና፣ ኣምላኻዊ ብርሃን ፍልጠትካ እውን ከተብርሃልና ንልምነካ። ደቂ ብርሃንን ደቂ መዓልትን ክንከውን ኣብቅዓና። ኦ ጎይታና፣ ምእንቲ እዛ መዓልቲ እዚኣ ብቕድስናን ንጽህናን ብሰናይ ምዕዶ ክንሓልፋ፣ ነቲ ዝተረፈ ህይወትና እውን ብዘይ ዕንቅፋት ክንፍጽሞ ሓግዘና። ምስ ርህሩህን መፍቀሪ ሰብን ዝኾነ ሓደ ወድኻ ኢየሱስ ክርስቶስን ወሃቢ ጸጋ መንፈስ ቅዱስን ክብርን ምስጋናን ውዳሴን ኣምልኾን ሎምን ኩሉ ሳዕን ንዘለኣለም ንዓኻ ይኹን። ኣሜን። ኦ ንብርሃን እትልእኮ እሞ ዝፍኖ፣ ንጸሓይ ኣብ ልዕሊ ሓጥኣንን ጻድቃንን እተብርቕ ጎይታ፣ ንጸሓይ ኣብ ኩሉ ዓለም ከብርህ ዝገበርካ፣ ልብናን ኣእምሮናን ምስትውዓልናን ኣብርህ። ኣብዛ መዓልቲ እዚኣ ደስ ከነብለካ ዓድለና። ብጎይታና ኢየሱስ ክርስቶስ ካብ ኩሉ ክፉእ ነገር ዘበለ ሓልወና። ካብ ኩሉ ሓጢኣትን ካብ ኩሉ ተጻራሪ ሓይልን ኣድሕነና። ምስ ርሕሩሕን መፍቀሪ ሰብን ዝኾነ ሓደ ወድኻ ኢየሱስ ክርስቶስን ወሃቢ ህይወት መንፈስ ቅዱስን ክብርን ምስጋናን ውዳሴን ኣምልኾን ሎምን ኩሉ ሳዕን ንዘለኣለም ንዓኻ ይኹን። ኣሜን። ኦ ጎይታ መሓረና። ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና። በዓል ነዊሕ ትዕግስትን ብዙሕ ምሕረትን ብሰናያት ዝተመላእካ ርህሩህን፣ ነቶም ኣነ ዝቐዳማዮም ሓጢኣተኛታት እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ እቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልመናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር። ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኣምላኽ ኢኻ። ኣሜን።